The fortress state that has long mocked and ignored Ethiopia's desperate cry for the sea has finally broken its silence. On September 27, 2025, Eritrea stunned the region by declaring itself ready to talk, not just about the Red Sea, but about the Nile too. What Ethiopia fought for with speeches, deals, and even military threats has paid off. But here's the burning question. Is this a true dawn of cooperation, or just the calm before another horn storm? Desperate cry for the sea. Ethiopia's obsession with the Red Sea is as old as its loss of Eritrea. እንታዮም ዝብሉ ዘለው ኣብዚ ድሮ ኣብቲ ዝሓለፈ ድራማ ነቂፆም ዘለው እንዲዮም ደይመደ ኢልካ ነቲ ሓሶት ድማ ኣብ ኢትዮጵያ ዘሎ ሚድያ ብፍላይ እቲ ምስ ብልፅግና ዝተሓሓዝ ሚድያ ኣንጻር ኤርትራ ክኸውን ከሎ ክልተ ተደመሮ ክልተ ሽሕ እዩ ኢሎም ሚድያ ክሰርሑ ፀገም ዘለዎም ኣይኮኑን። ፃዕዳ ሓሶት ብፍፁም ክትሪኦ ዘይ ኣብ ባይታ ሓንቲ ክሊክ ኣብ ጉግል ምስ ገበርካ ዲባንክ ክትገብሮ ትኽእል ወይ እውን ሓሶት ምዃኑ ክትፈልጦ ትኽእል እናርኣዩ ብሙሉእ እቲ ሚድያ ናቱ ንሓሶት ዝመርፅ እዩ። እዚ ኸ እንታይ እዩ ሓደ ኤርትራዊ ተረኺባያ እንታይ ኢሉ ፅሒፍሎም ነይሩ መስለኩም ከተሓዛ መንታን እቲ ኣብ ኣዲስ ኣበባ ዘሎ መንግስቲ ሲ ናይ 4 ኪሎ ስርዓት ማለት እዩ ንሓሶት ሲ ከም ሓደ ዓብይ ኣገዳስን ኣጀንዳ ወሲዱ ክሰርሓሉ መሪፁ ዘሎ መንግስቲ ኢና ንርኢ ዘለና ብምባል ገሊፅዎ ነይሩ። I can't find እታ ፅሕፍቲ እንተዝረኽባ ፅቡቅ ነይሩ። ክንምንታይ ብሓሶት ብድራማ ብምድንጋር ሃገር ከመሓድር ኣብዚ ኣላ ኤርትራያን ፕሬስ እዩ ከመኢሉ ፅሒፉ ነይሩ። እንታይ ኢሉ ፅሒፉ ነይሩ? ኣብይ ኣሕመድ ዓሊ let's just tweet our way to victory ብሚድያ ብፅሑፍ ብፌስቡክ ብምፍርራሕ ንኤርትራ ዓሰብ ወይ እውን ኣፍ ደገ ባሕሪ ናይ ኤርትራ ዝርከብ ኮይኑ ዝስምዖ መንግስትን ስርዓትን እንተሎ ብልፅግናን ኣብን እዮም ብምባል ፅሒፉ እዚ እንታይ እዩ in a statement released on the Ethiopian National Defense እቲ ናይ ሚኒስትሪ ምክልኻል ዝብሎ ዘሎ እዩ official Facebook page of 27 September it was said that any attempt to deny Ethiopia's claim over the Red Sea and the port of Asab cannot have a watertight rationale other than banditry. ስለዚ ኤርትራን ፕሬስ ብሓፈሻ እዞም ሃገር እዚኣቶም ፈፂንካ መትሓዚ ዘይብሎም ንሓሶት ንዘይከውን ነገራት ድራማ ኣብ ምስራሕ ፈፂንካ ክትሓዙ ዘይክእሉ እዮም። እዚ ሕጂ ቅድሚት ክንሪኦ ፀንሓና ሓሶት ድማ ኣካል ናት እዩ። ኣቶ ቢንያም በርሀ ኣምባሳደር ናይ ኤርትራ ብዩኤንን ኣብ ኢትዮጵያን ድማ መሊስዎ እዩ። ፌክ ኒውስ እዩ ዘይተባህለ እዮም ተንብቡ ዘለኹም። ኤርትራ ንልኡላውነታ ንግዛእታዊ ሓድነታ ኣሕሊፋ እትገብሮ ዝምድና የብላን ወይ እውን ኔጎሲዬሽን ሽርክነት የብላን። ምክንያቱ እዚ ማለት ኣካል ፀገማት ክወስድ ዝኽእል ምዃኑ ስለ ዝፈለጠ ድሓን ሕጂ ነዚ ኩሉ እቲ ፅሩይን ዘየከራኽርን መልሲ ኣበይ ኢኻ ክትቦ ትግባእካ? ኣብዚ ሕጂ ምናልባት ኣነ ፅኢሮም ክዛረብ ዘለኒ እዩ ንመንግስቲ ኤርትራ ኩሉ ግዜ ኣብዚ ቻነል እዚ ኩሉ ግዜ ይግብልኒ ብዙሕ ግዜ ንመንግስቲ ኤርትራ ፕሬሸር ዝገብር ወይ እውን ክግበር ኣለዎ ከምዚ እናበልና ንዛረብ ኢና። እቲ ንብሎ ምናልባት ማዕርዮም ስለ ዘይንሓስብ ኣብቲ ናቶም ደረጃን ዕምቆት ዘለና ኣካይዳን ስለ ዘይንፈልጦ ዘለና እዩ። እቲ ፅቡቅ ነገር ግን እቲ ንብሎ ዘለና ምናልባት ኣብቲ ኣነ ዝበልኮ ወይ ንሕና ዝበልና ዘይኮነ ኣብ ግዜኡን ሰዓቱን ብትክክለኛ መንገዲ ስለ ዝፍፀም ዘሎ I am more than happy ኣነ ሕጉስ ሰብ እየ። ምክንያቱ ኤርትራ ክትገብሮ ዝግባኣ ዝበልናዮ ብኩሉ መንገዲ ኣብቲ ዝበለፀ መድረክ ክትገብሮ ከላ ንርኢ ስለ ዘለና ኢና። I'm very happy ኣብዚ ክሪኦ ከለኹ እዚ ትሪእዎ ዘለኹም መን እዩ ምናልባት ዘይትፈልጡ ክትህልው ትኽእሉ እዮም። ሚኒስትሪ ጉዳያት ወፃኢ ሃገር ኤርትራ ኣቶ ዑስማን ሳልሕን ዳይሬክተር ጀነራል ናይ ዩናይትድ ኔሽንስ ናይ ሕብረት መንግስታት ኣሜሪካ ኣቶ አንቶኒዮ ጉተረሽ ዝበሃልን እዩ እዚ ተሓላፊ ናይ ዩኤንን እዮም። ክልቲኦም ተራኺቦም ጉዳይ ንዩኤን ዝምልከት ድማ ብመሰረቱ ነቲ ርእሲ ናይቲ ዩኤን ኢኻ ክትነግሮ ዘለካ and this is exactly እንታይ ጌራ ኤርትራ ማለት እዩ። እንታይ ኢሎም ነጊሮም ኣለዉ ኣብቲ ርክብ meeting with UN Secretary General Antonio Guterres ተኻይዱ ማለት እዩ። መንጎ ኤርትራን ናይ ኤርትራ ዲፕሎማትን ናይ ዩኤን መራሕን ማለት እዩ። እንታይ ተባሂሎም Eritrean Foreign Minister Usman Saleh raised concerns about reckless provocations and expansionist ambitions disguised as calls for access to the sea. ስለዚ ሚኒስትሪ ጉዳያት ወፃኢ ናይ ሃገር ኤርትራ ንመራሕና ዩኤን እንታይ ይብሎ ኣሎ ሓደ ኣንዳር ዝኾነ ናይ ኩናት ቀስቃሳ ወይ እውን ናይ ወራር ቀስቃሳ ብምንታይ ሕልምታት ናይ ምስፍሕፋሕ ሕልሚ ዘለዎ ኣጀንዳ ብምንታይ ሸፊኖም ብምንታይ ከተለሉ ይፍትንለው ንሕቶ ኣፍ ደገ ባሕሪ ንምርካብ ብሰላማውን ዲፕሎማስያውን ዝበሃል ዘሎ
كم زي كونه زينا نبان بالله شانل إذا نجار زي UN بقلت كنجرون خلاله صلولات هيكونوا دي فلت وصم UN ناتو وكلتا بيرترالو ولا كونه لمعات تقولوا إذا كنا تاتزد ما زي ردهم كونه كلني no أبتات سمع من إذنهم تبغى غيرك كسب حرق زبلون غيرك كتسمع مالك إذا على مزي نيرترا صعيب كان يمخاد لمود تريي ولا تمرحنا UN كم سمتن نيرترا دنجاز أكل وخلي جن سقط سلزلو بدحر مقارجة لوبين كعلن سلزلو مزيخا بزي الداقم من قدي وزرا غيركا تصبيخا نتا تقبع لك عبوتا كتب صحلك انا ابد ما مرجيزي معناتو بدراماتات غيرك سغرو يدلي ايرترا دبلوماسياوي سقط خمزناتي غيرا اي تصحفني اي تزاربني يزول كالكوليشن سلازلو ويو ناتي غمغام كوميو እዚ ጉዳይ እዚ ግን ኤርትራ ልክ ብዘገምታ ምዝግቦ ሰብ ብዝግቦ መልክዕ ኣብ ዝግቦ መጋባእያ ተዛሪባ ኣላ ማለት እዩ ሰው እንታይ ይብሎ ኣብይ ኣሕመድ ወይ ከዓ መንግስቲ ስርዓት ናይ ብልፅግና ኣፍ ደገ ባሕሪ ይኮነን ዝደሊ ዘሎ እንታይ ዳ ብሽም ኣፍ ደገ ባሕሪ ዝብል ናይ ምስፍሕፋሕ ህልምናቱ ወራር ገይሩ ኩናት ገይሩ ናይ ኤርትራ ሉላዊ መሬት ክገህስ ይደሊ ዘሎ ኢሎሞ ሓደ በሉለይ ካልኣይ reaffirmed Eritrea's firm stance against being drawn into such agendas ንዩኤን ከታይ ኢሎም ኣለው ولا بإثيوبيا ببلغنا استبغس عبي نغوسغوسن عندران زدفع بروباغندا يغبرتو لإيرترا ابز غدايزي ايدا كتدليت يبلان سلازي كلتين هاغرات زبل زربا غدفو نحنا نكوينات نابتناتو اجندا كناتو مدب يبلان بحقنا UN انقص 51 هاغرنا تتوريرا غبر ملسن خنغبر مساله لنا دلواتينا دما كاب وصاي غن نيثيوبيا زخون يكون اجندا يبلان احنا اب غداينا اثيوبيا كوينات خنغبر وي ابتناتو عندرا كنساتف عندنا سلازي بانا وغن زار مخنيات يبلكمن زي شغل مخنياتون يبلكمن زي نقول أقداسي زي أقداسي كلتين حجرات نكينات الدالوالو أزول زرواس لازلو بوجنا إيرترا نتصور زخنا ملقسي يبوالو سلازي إيرترا دقيمة أنا تصيرات نقول لا أكم زعينت أجرجر بوتا شوهات كم زي بلان دليت كم زي بلان أصيلو تي أنتونيو غوتيريس سيبرلو praised Eritrea's constructive role in regional peace and security حكي تي جنرال سكرتير نا UN من تبلو نا إيرترا هناتي زخوني تقوام ويون مرقتي أب زوباو سلام الرقعتن نايك أرن أفريقيا أب تزوبات قبر زلا كم زموجوسو يزنقر زلو زون صبو نقري قداي السودان يكون صوماليا يكون أب كل إيرترا هناتي قدايا ولا أب قدايا نك أبحري Both parties emphasized commitment to sovereignty, territorial integrity and unity of nations. Exactly. كلتيوم مرحتي نا UN يقولنا إيرترا دما أب منتاي أتوكيرهم تزاري بملو نتي مرقص ناي كلن هجرات ويونت اللي علنا ناي الأولى لذي نفس وقف حجر مبسعاتي لو مبسعنا الأولى ونت كم دما جزاتها واحد النت كسيل كلمة حبرت ناي هجرات لذي نزي كنت حزي بلو مخانو بخلتيوم وجد أسمير يملو كابز وزاي دعان زين إجتن عندنا عنازل ليازنا براين عندي ولا بمنقدي ሚኒስትሪ ጉዳያት ወፃኢ ሚኒስትሪ ሓበሬታ ሃገር ኤርትራ የማነ ገብረ መስቀል ይወፅእ ስለ ዘሎ ድማ ዝያዳ ናብ ኣብን ዳንኬራት ፕሮፓጋንዲስትስ ናቱን በፅሕዎም ከም ዘሎ ርግፀኛታት ኢና ስለዚ አንቶኒዮ ጉተረስ for his part commended Eritrea's positive engagement and contributions to regional peace and security and reaffirmed UN's strong commitment into the principles of territorial integrity, sovereignty and unity of all nations. Both sides hailed the strong partnership كلتيوم هجرات دما كلتيوم وجنات دما أمونغو كلتيان هجرات نزولو أمونغو كلتيوم أمونغو UN إيرتران زولو زمدنا عزيزهم كم زرايو يزرابلا كالاي أنتوني نسترا يدي كنا كالي تدما أجد أسيتني رابزي من البعض أب قدينا إيرترا بزح زيادة ما خن تقصون دللنا إيرترا بفلاي مستن نا UN نا يلمعت كالات UNDP UNICEF FAO كالوت هذا 4-5 agencies نا يلمعت نا UN اللوا مش إيرترا دما ناي بحكي تسفى زبكا سرح دسر هذا اللوا أبايتات رايدي يكون ولا ميديا ونتخونا نتقول داينا إيرترا نغدميت نمدفع ناي بحكي دسلب بالقعزوي سلازي نزقوا دايزون تزراري بومليم انتاي لهم تزراري بوملو أبزن ترينا انتاي لهم discuss focused on strategic cooperation between Eritrea and the UN Office for Coordination of Humanitarian Affairs. Mr. Saleh highlighted Eritrea's the development approach rooted in local ownership. سلازي مستح حلافيت نايتي لمعاتنا UN استراحبوا دما ناي بحكي أمونغو إيرتران اتناي لمعات تكالاتنا UN زقبر زولو سرح أدمعين قسقاسن كم زخونا وانتزراري بمالو اتي
أبز قرباون أب إكس بقربا سلازي كاتاتلو ماني بزح ولو كعبيت بروجكتات أنت دايبلنا يوجن نتي أب كتماتات رح يقوزلو أب قطرة زلو هزبي زجل جل زبلنا جرجن دعك كابون اللي على خبر غليجن صبغ زغنا سرح دسرح زلو تكالات نرلنا لعلو كل مسمى سيرترا نبي بحكي بحدة تواهيدهم دسرح زلو هنا نرزلنا هجي تماليسنا مستي يو إن زبلو كنرخ لنا نسوم زبلو زلو سمعوزي 1993. Since then, the country of 120 million has been locked inland, funneling over 95% of its trade through Djibouti. The cost has been crippling, billions drained in port fees, delays that choke exports, and a manufacturing sector strangled at birth. Prime Minister Abiy Ahmed reignited the seaport debate in October 2023. Addressing Ethiopia's parliament, he thundered, "The Nile and the Red Sea will determine Ethiopia's future. They will either propel its development or lead to its demise." These weren't empty words. They captured a national frustration simmering for 3 هجي كل تتماليسنا تي جنرال تزبلو زلو يقون أنا ميديا بروباغندا نا تزبلو زلو رينا كل تي كنتات إيرترا نتي قداي نابز ملكتو أتبقى السجاجرات خمزلا نرلنا زدما حدا كابتي إيرترا زخونة يقول ميس كالكوليشنز كي جاتم بوغن أبي عندرا سلزلو عندرا دما إيرترا ترايتو تو كتبلو تخلها يكونتن معناته إزي أسمعوا تي ناي أبي أجندا سلمنتاي نزو كنتات زي بزيادة يدفعلو كمزلو حنت بزيا ممهر أبرها تقول زبالاني راسمعوا زيادة عند مغنيات كتكون تخل زسرعة زي وجه أنت زي غيره خنبر كم زي غير فلوتيو كلتين شاف تصرفين نو سوخن تايلو أو إثيوبيا زول حتى خمل لسايقلن إقتصاديا حتى خمل لسايقلن كله جورز جبا يجبر لهذه أو ذا حلف معتي زوجوني كونه دادس 30% جور خفل صرت 5 بات والي عليك تخزن ولا صرت 5% خاتي اكسايز تاكسز بحال مالتي سلازي جانا كالي خجبر يساعد مالتي بتحدوغن زيو وزي ايد حنون وزي بزغير قطري ኣብ ሕጋዊ ንግዲ ዝሳተፍ ዝነበረ ሓይሊ ናብ ዘይ ሕጋዊ ንግዲ ይሽፍት ዝገብር ትዝኻለ ማለት እዩ ትዘይ ካለ ከዓ ወይ ክሞቱ ወይ ከመጽ እዩ ደሞዝ ኩስኺ የደል ነር ሓገ هذا እንታ ኢሉ ንሽተክ ጸንሕ ደውለውኻ ካዮም ጽኽፍሉ ሓትም እንዲ ሓሲዩ ዝነብር ሰኢሉ ወረቀት እዚ IMF ይፈቅዱሉን ሓዘ ብዙሕ ንምጭውራር ክጽገም ባዕሉ ዘእተው መሸንቆን ነው እዚ ያቃሊልካ ትሩ ይኮነን መሰረታው ነገር እዚ ክምልስ አይኽልን ትስርዓት ዝንጥብጠለሎም ዝነበሩ ናይ ሓሶት መንጠላጥላት ብሙሉኦም ናተራገፉ እዮም ዝመጹ ዘለው ቅቡልነቱ እናቀነሰ ይዝመጽ ዘሎ ሓድሽ ስራሕ ፈጥረ ይካለን ናይ ናብራ ጸገም ክፈትሕ ይካለን እዚ መሰረታው ነገር እዩ ስለዚህ እዚ ክፈትሕ ንድሕር ዘይክኢሉ እንታይ ይገብረሎ كواجا اللو تزول زول مالتي سونا على تجريس تي كلام حرام زي تزربا كابو من بزح كلل كنبل عين خلينا كاب زكاتينا إيرترا أب UN زبالة تدمع نسمع. And at a time when humanity is aspiring for a transition from the old, defunct global order to a new one, the overarching quest must revolve around finding outside tangential ideological acrimonies enduring solutions to fundamental and outstanding problems that our global community continues to grapple with. Economic injustice has remained the primary challenge for mankind and all the peoples as a whole since ancient times of the iceberg. But what is extremely preoccupying is the appalling economic situation in the underdeveloped countries. إيرترا كموترو أبتو داينا UN حنت كابتي بأكايدانا UN أبو واجاز خفلتك حجر كمخانا متن أبزح الجوان تي علمنا كابتي زنبري بزح قصة زي فتحوا كايدان وتيا أبزح حدش مدرخ علمنا تأتو زلا مالتي بولار وورلد ويون بزحات حيلتات كواس أولو زغلو نعود زمتنا كايدا UN درجة كبتصح كالو تهجراتون أكايدان عريان فتحوا زغنا من رجعتات ناي كالو دليتاتن باغن بفلاي ناي دخاتات حجرات نزن حجز معبلا زلو حجرات قعص اسكا ويوناتن ربحان كونتاتن دحريت قديفكا
ንውሕዳት ሃብታማት ንኸተገልግል ዝግበር ኣካይዳ መድረኹ ዝጠልቦ ከም ዘይኮነን ለውጢ ድማ ናይ መድረኽ ሕቶ ምዃኑ እዩ ዝንገር ዘሎ UN ድማ ዘለዎ ተደላይነት ወይ እውን ኣበርክቶ ክቕፅል ተኾይኑ ምስክውንነት ናይ ሕጂ ክቕፅል ከም ዘለዎ ብኩለን ሃገራት ዳርጋ ብኩለን ሃገራት እውን ጫውዒ ዝቐርብ ዘሎ እዩ ኣፍሪካ ዝኣክል ቦታ ክወሃባ ዝግባዮ ኣብቲ UN ይኹን ኣብ ሴኩሪቲ ካውንስል ምክንያቱ ዝበፅሐ ስራሕ ናይ ሴኩሪቲ ካውንስል እውን ንኣፍሪካ ዝትንክፍ ስለ ዝኾነ ኤርትራ ድማ ነቲ ዝግበር ዘሎ ኩነታት ሙሉእ ከምተን ሓንቲ ካብተን ውፅዓት ሃገራት ካብቲ ኣካይዳ ናይ UN ብዝነበረ ስለ ዝኾነት ናታ ድምፂ ኣብ UN ኣስሚዓ ኣላ ማለት እዩ ስለዚ ልሙድ ዝኾነ ዘረባ ኢና ንሰምዕ ካብ ኣብ UN ኬድካ ምክንያቱ ሰማዒ ስለ ዘይብሉ እቲ ዘሎ ኩነታት ስታተስ ኮ እቲ ናይ UN 5 ሃገራት ዝቆፃፀርዎ ኣካይዳ ኣሜሪካ ክቕየር ኣይትደልዮን እያ ካብ ቻይናን ህንድን ኣፍሪካውያን ገለ ስልጣን ክወሃቦም ካድሌት እንተሎ ኣሜሪካ ግን እቲ ዘሎ ብፍላይ ዶናልድ ትራምፕ ነቲ ዘሎ ስታተስ ኮ ክቕይሮ ይደሊ የለን ካብዚ ቀፂልና ኣብዚ ሓደ ናይ ፖሊሲ ንሪና ኣለና the power struggle in Sudan between the military actors that caused a very serious humanitarian crisis or disaster. Any hope for the Sudanese people? What should we expect? And also, I would like to ask you about Russia and China presence in Africa, specifically through the Wagner Group. We been struggling into their unity. I don't think they're actually fighting, but that's just a joke of the record, please. Like I said, I mean, this is all the mechanisms about neutralization of the FDLR. So we've created a... So... ሕቶ ቀንዲ ብዛዕባ ሱዳንን ናይ ሩዋንዳን ስለ ዝኾነ ንሱ ዝያዳ ኣብቲ ናይ ሩዋንዳ እዩ ዘተኩር ግን ኣብቲ ናይ ሱዳን ክንደልስከ one of them, a very important committee, will be meeting for the third time now on Monday, I believe. So we're following up very closely with the African Union. Let's not forget the role of the AFC or SADC. Just quickly on Sudan, and it's very sad that we didn't talk enough on Sudan, really, which is the world's biggest humanitarian crisis, and it's not getting enough coverage, unfortunately. And I've been saying this now for a few weeks with a number of your colleagues. It's not ጉዳይ ናይ ሱዳን ክኾን ከሎ ኣብ ዓለም ኢቨን ካብ ናይ ቃዛ ዝገደደ ስቃይ ዝፍፀመሉ ዘሎ ኩናትን ግህሰት ሰብኣዊ መሰላትን ጥሜትን ዓዘቕትን ዘለዎ ኩነታት ክነሱ ሚድያ ናይ ዓለም ጠቕላላ ኢግኖር ዝገበሮ ወይ እውን ደ ፈርጎትን ወር ዝተረስዐ ኩናት ዝብልዎ ዘለው እዩ ብዕላማ ድማ ይሃንደበት ኣይኮነን ኢማራት ነቲ ናይ ሚድያ ፀቕጢ በቲ ዘለዋ ሎቢ ብዝተፈላለየ መንገዲ ሚድያ ብዛዕባ ክዛረብ ከም ዘይብሉ ካብ ዓይኒ ካሜራ ክስወር ከም ዘለዎ እያ ትገብር ሓደ ካብቲ ኢማራት ትገብሮ ሓይሊ ከምኡ እዩ ዝበሃል ወታደራዊ ሓገዝ ጥራይ ዘይኮነ ኩሉ እቲ ዘለዋ ቆጠባውን ናይ ሚድያ ጭዋዳ ዲፕሎማስያዊ ጭዋዳ ተጠቂማ ሕማቅ ክትገብር ከላ ዓለም ኣውያት ናትካ ክሰምዖ ከም ዘይትኽእል ጌራ ክትዓብሰካ እያ ትፍትን እቲ መርኣያ ናቱ ድማ ጉዳይ ናይ ሱዳን እዩ ሃገር ዝኣክል ተበቲኑ ህዝቢ ብሚልዮናት ዝቁፀር ኣብ ሓደጋ ጥሜትን ዓዘቕትን ኣትዩ ከሎ ሚድያ ናይ ዓለም ብዛዕባ ሳሕቲ ይዛረብ እዚ ሓደ ካብቲ ዝሕዝን ክፋል ይብላ ኣሎ ንቐፅል getting enough coverage and we're doing our best. You were referring to the United States, not to the Trump administration, having tried before some sanctions and other things. But with regards to the Trump administration, we've just been here for a few months, and we're working very, very hard. And what you said earlier about Congo, the DRC, it's not me. I mean, I'm really. ብሓፈሻ እንታይም ዝብሉ ዘለው ኣብ ጉዳይ ናይ ሱዳን ብዙሕ ይጓዩ ከም ዘለውን ምስ ግብፂ ስዑድያ ኢማራትን ድማ ብቐረባ ይዘራረቡ ከም ዘለውን ወላ እኳ እቲ ፖለቲካ መፍትሒ እንተደይመፀ ሰብኣዊ ሓገዝ ረድኤት መግቢ ብቕልጡፍ ናብቲ ብፍላይ ናብ ናይቲ ዳፎር ኣልፋሸር ከባቢ ከምኡውን ኮርዶፋን ክኣትወሉ ዝኽእል መንገዲ ንፅዕር ኣለና እናበለ ይዛረብ ብጉዳይ ናይ ኣፍሪካ ብዙሕ ዘረባታት ተዛሪቡ ነይሩ ኢሳያስ አዲሱ ምክር የኤርትራው ፕሬዝዳንት ኢሳያስ አፈወርቂ በቀይ ባህር ጉዳይ መክረዋል። ምክክሩም የኢትዮጵያ የባህር በር ጥያቄ ላይ ትኩረት ማድረጉ ተሰምቷል። የኤርትራው ፕሬዝዳንት ኢሳያስ አፈወርቂ በሶማሊያ ፖለቲካ ውስጥ ከፍተኛ ተጽዕኖ ካላቸው ፖለቲከኞች ጋር በአንድ ወር ጊዜ ውስጥ ለሁለተኛ ጊዜ መክረዋል። የሶማሊያ ቀድሞ የማስታወቂያ ሚኒስትር እንዲሁም በሶማሊያ ምርጫ እጩ ተፎካካሪ የሆኑት ዶክተር ዘካሪያ መሐመድ በአስመራ ከፕሬዝዳንት ኢሳያስ አፈወርቂ ጋር መምከራቸውን በይፋዊ ትስስር ገጻቸው ባሰፈሩት መልእክት ላይ ገልጸዋል። በተመሳሳይ ከሁለት ሳምንታት
ኣብዚ ድማ እንታይ ይብልሎ ፕሬዚደንት ኢሳያስ ምስ ሶማልያ ወላ እኳ ምስ ፕሬዚደንት ናይ ሶማልያ ንሓያል እዋን ዝኾነ ዲፕሎማስያዊ ስራሕ እንደተገበረ ኣብ ጉዳይ ናይ ሶማልያ ኤርትራ ግን ኣገዳሲ ተራ ክፃወት ከም ትኽእል ዝበሃል ዘሎ ድማ እቶም ኣብ ሕደ ተዋርሕ ምርጫ ከተካይድ እያ ሶማልያ እቶም ተቃወምቲ ወይ እውን ተቐናቀንቲ ፓርቲታት ድማ ምስ ፕሬዚደንት ኤርትራ ምስ ኤርትራ ርክብ ይገብሩለው እዚ ከዓ እንታይ እዩ ኣብ ጉዳይ ፀጥታ ናይ ሶማልያ ዓብ ግደ ክህልዎ እዩ እዚ እናተገበረ ከሎ ሚኒስትሪ ጉዳያት ወፃኢ ናይ ሶማልያ ኣብ ግብፂ ኸይዱ ምስ መዘኑ ሚኒስትሪ ምክልኻል ናይ ሶማልያ ኣብ ግብፂ ኣብ ካይሮ ምስ መዘኑ ሚኒስተር ምክልኻል ተራኺቡ ከም ዘሎ እዩ ዝንገር ስለዚ እቲ ኩነታት ንሪኦ ዘለና ጎኒ ጎኒ እቲ ኤርትራ ምስ ካልኦት ሃገራት እውን ምስ ከም በዓል ኢራን እውን ትገብሮ ዘላ ዝምድና ኣብ ግምት ኢኻ ብዙሕ ዝተሓሓዝ ነገር ይግበር ከም ዘሎን ብዲፕሎማሲ ዓይኒ ክረአ ከሎ ኤርትራ ምስ ኢራን ትገብሮ ዘላ ዝምድና ከምኡ ድማ ፕሬዚደንት ሃገር ኤርትራ ብተደጋጋሚ ምስ ኣገደስትን ፀለውትን ፖለቲከኛታት ናይ ሶማልያ ርክብ ዝገብሮ ዘሎ ሓሰን ሼክ ዘለዎ ፓርቲ ኣብ ዝመፅእ ዘሎ ምርጫ ናይ ምስዓር ተኽእሉ ዝለዓለ ስለ ዝኾነ እቶም ዝመፁ ምስ ኤርትራ ርክብ ንክሃንፁ ከሎ ገና ተበግሶታት ይገብሩ ኣለው እዚ ድማ ገለገለ ፖለቲካዊ ተንተንቲ እንታይ ይብሉ ኣለው ፕሬዚደንት ናይ ኤርትራ ሲ ደ ኪንግ ሜከር ይብልዎ ኣለው እዚ ከዓ እንታይ ማለት እዩ ኣብ ፖለቲካ ናይ ቀርኒ ኣፍሪካ ኣገዳሲ ሰብ ኮይንካ ክትቀርብ እንድሕር ኮይንካ ምስ ኤርትራ ዝምድና ክህልወካ ኣሎ ኣብይ ኣሕመድ ዝገብሮ ዘሎ ኩሉ ዓይነት ፈተነታት እውን ውፅኢት ናቱ እዮም ዝብሉ ዘለው ኣብይ ኣሕመድ ከመይ ጌርካ ምስ ፕሬዚደንት ናይ ኤርትራ ትዕረቕ ይጥፍእዎ ዘሎ እዮም ዝብሉ ብዙሓት ምስ ኤርትራ እንተተዓሪቑ ኩሉ እቲ ኣብ ኢትዮጵያ ዘሎ ሽግር ክፍታሕ ከም ዝኾነ ኣብቲ ከባቢ ዘለዎ ፀገም እውን ክፍታሕ ከም ዝኾነ ተረዲይዎ ኣሎ ግን ገፅ ስለ ዝኸሎ ናይ ኤርትራ መራሒ ወይ እውን ናይ ኤርትራ ፖለቲከኛታት ዕድል ስለ ዝኸልዎ ብኣስገዳድ ኣብ ጣውላ ከም ፀኦም ይትፍትን ዘሎ ብኣስገዳድ እዚ ከዓ እንታይ እዩ ኩናት ክገብር ዕግርግር ገብር ሽግር ክፈጥር እየ እናበለ እቶም ዩኤን ይኹኑ ካልኦት ሓለፍቲ መፅኦም ስለምንታይ ሰላም ዘይትፈጥር ክብሎ ከሎ ሰላም ክፈጥር እያ ነዚ ሰብ እዚ ፀቕጢ ክገብረሉ ስለ ዘለኹ ስለ ዝብሎም ዘሎ እዮም መጠንቀቕታ ደሂቦ ወይ እውን ስጉምቲ ደይወስድሉ ዘለው ስለዚ ናይ ኤርትራ ፕሬዚደንት ድማ ወይ ናይ ኤርትራ ፖለቲከኛታት ድማ ፅቡቅ ገይሮም ኣንቢቦሞ ስለ ዘለዎ ሰብ እዚ ኤርትራ ገፅ እንተኸሊያቶ ብዘለዎ ውሽጣዊ ፀገም ክፍንቀል ከም ዝኽእል ገምጋም ናይ ኤርትራ እዩ ስለዚ እዚ በጣም ብዙ መረጃዎች እየወጡ ይገኛሉ አገዛዙ በይፋ ያሳወቀው ነገር የለም ነገር ግን በዲጂታል ሰራዊቱ አማካይነት የሐሰተኛ መረጃዎችንና ማደናገሪያ የሆኑ አንዳንድ መልእክቶችን እያሰራጨ ይገኛል የአብዛኛው ማህበረሰብ ክፍል ነገሩን በደንብ የተረዳው በመሆኑ በሚሰራጩት መረጃዎችና መልእክቶች ብዙም የተደናገሩ አይደሉም ነገር ግን ጥንቃቄ ማድረግ ያስፈልጋል በርካታ ቦታዎች እየተያዙ ነው ደሴ ዙሪያዋን ለፋኖ ምናልባት እንቅስቃሴ በሯን ከፍታ ልትሰጥ የምትችልበት ሁኔታ እንደሚኖር ምንም ጥርጥር የለውም የአብይ አህመድ አገዛዝ በጣም ድንጋጤ ውስጥ እንዳለን መረጃዎች ያመለክታሉ ያልተጣሩ ነገር ግን ተጨማሪ ማጣራቶች የሚፈልጉ አንዳንድ ነገሮችን እየሰማን እንገኛለን አገዛዙ በጣም ተደናግጧል የሰራዊቱን አዛዦች ስለ ሁኔታ ብሓፈሻ እንታይ እዩ ፋኖ ኒ ኣቢ ኣመና ኣሰንቢድዎ ከም ዘሎ ንመራሕቱ ኣመና ኣሰንቢድዎም ከም ዘሎ እዩ ዝንገር ዘሎ ፋኖ በይኑ ይገብሮ የለን እዚ ናይ ፋኖ ጉዳይ ኣይኮነን ዝብል ዘረባ ድማ ብዝሰፍሐ ዋላ ኩሎም ቶም ፕሮፓጋንዲስት ብዛዕባ ኤርትራ ከባጭዎ ዝውዕሉ ዝነበሩ ሙሉ ብሙሉእ ናብ ኣተኩሮናቶም ኣብ ናይ ፋኖ ጉዳይ ኮይኑ ከም ዘሎን ኣብቲ ናይ ፋኖ ድማ ኮነሬላት ናይ ሻዕብያ ሒዝናዶ ወታደራት ናይ ሻዕብያ ሒዝናዶ ናይ ገለ ከምዚ ህወሓት ይሕግዝ ነይሩ ዶ ህወሓት በቲ ኣርሚ ሰብዓ ዝበሃል ዘሎ ኣብ ሱዳን ዝነበረ ሰራዊት ናውቲ ገይሩ ብሑመራ መጥቃዕቲ ፈኒዶ ኩሉ ዓይነት ፕሮፓጋንዳ ክዛረቡ ጀሚሮም ኣለው እቲ ምክንያት ድማ ኣብይ ኣሕመድ ወታደራዊ ፍሽለት የጋጥሞ ስለ ዘሎ ነዚ ፍሽለት እዚ ድማ መህደሚ ክረኽበሉ ናይ ግድን ስለ ዝኾነ ሂ cannot survive በዚ ሕጂ ዝቕፅሎ ዘሎ ኩነታት እንድሕር ቀፂሉ እቲ ኩነታት ሞመንተም ዝበሃል ኣሎ ኣብ ኩናት ሓንሳብ እናሰዓረ ዝኸይድ ዘሎ ሰራዊት ጠጠው ከተብሎ ከቢድ ልክዕ ከምዚ ኣብ ካልእ ስፖርት ንሪኦ ስለዚ ነዚ ኩነታት ንምቕያር ድሮናት ይጥቀም ከም ዘሎ ጀትስ ይጥቀም ከም ዘሎ ዘርኢ ስእልታት ይርኢ ኣለው ብሓፈሻ ነቲ ስዕረት ድማ እቲ ካድር ናይ ኣብይ ኣሕመድ ዲጂታል ካድር ናቱ ክቕበሎ ስለ ዘይከኣለ ሻዕብያ ኣትይዎ ኣሎ ዝብል ከም ሓደ ዓብይ መህደሚ ፕሮፓጋንዳ ይጥቀምሉ ከም ዘለው ኢና ንርኢ ዘለና ካብ ወፃኢ ወገን ትግራይ ዝግበር ዘሎ እውን ነቲ ዘለዎ ኩነታት መመሊሱ ዘብእስ እምበር ካብ ከውፅኦም ዝኽእል ኣይኮነን ትዝክርዎ እንተኮይንኩም ከምዚ ዓይነት ስእልታት 100 ዓመታት ያልተገነባ እጅግ ዘመናዊ የሀገር መከላከያ ሚኒስቴር እየገነባን ነው እያንዳንዱን በየደረጃው የምታዩበት ጊዜ ከፊታችሁ ያለ መሆኑን ያረጋገጥኩ አየር ኃይላችን
ባለፉት 40 ዓመታት ከነበረው ብቃት በላይ ብቃት እዚኣ ትሪእዋ ዘለኹም አብይ አሕመድ ኣብዚ ዝሓለፈ ክንደይ ዓመታት ኣብ ታሪክ ናይ ኢትዮጵያ ኣብ 100 ዓመት ተራእዩ ዘይፍለጥ ወታደራዊ ቅርፂን ኣቃውማን ኣቂሙ ከም ዘሎ ይዝነግር ነይሩ 100 ዓመት ተራእዩ ዘይፍለጥ ወታደራዊ ሓይሊ ኣቂሙ ዘሎ ሲ ክንዲ ወታደራዊ ዓቅሚ እንተዘለዎ ብፋኖ ክሰዓር ኣይትፅበዮን ኢኻ አብይ አሕመድ ውፁእ ሓሳቡ ምዃኑ ብቃላትዮም ከምዚ ገይሮም ሼር ዝገብርዎ ዘለው ናይ 100 ዓመት ዝሓየለ ሰራዊት ዘቆመሲ ከመይ ገይሩ መሬት ናቱ 80 ሚታዊት ክልል ኣምሓራ ኣብ ኢድ ፋኖ እዩ ዘሎ ዝበሃል ዘሎ ኣብ ሸነ ድማ ብየማንን ፀጋምን ቤላ ገይሮም ዘላሂዎ ዘለው እቲ ዝዓበየ ፀገም ድማ ናይ ኢትዮጵያ ፀገም ናይ ኣቢ ፀገም ጥራይ እውን ኣይኮነን ምክንያቱ ድሮናት ኣለዎ ሓይሊ ኣየርናትና ከምኡ የለን ቴክኖሎጂ ኣለዎ ገለ ይበሃል ነይሩ ቴክኖሎጂ እንተለካ መድፍዕ ንዘይብሉ ታንክ ንዘይብሉ ፋኖ ንክትፅዕር ኣይምኸብደካ ነይሩ as simple as that ፋኖ ዝበሃል ወላ ሓንቲ የብሉን ባይ ዘ ወይ ፋኖ እንታይ ኣጋጢሞም ኣሎ ይብልሎ ብዙሕ ምሩኻት ናይ ኣቢ እንታይ ከም ዝገብርዎም ጠፊዎም ኣሎ ኣብ ምንታይ ኢና ክንእትዎም ይብልሎ ብዚ ከሪአኩም እየ ምክንያቱ መግብሲ ኢኖምሎም ነቶም ምሩኻት ናይ ኣቢ ገለ ነገር ሓገዝ ክረክብ ከም ዘሎ ነቲ ሬድ ክሮስ ዝበሃል ናይቲ ሃገር ሕቶ ኣቕሪቡ ነቶም ምሩኻት ንዑ ሓግዙና መግቦምን ካልኦምን ብምባል ንቀይሕ መስቀል ይሓቱ ከም ዘለዎ ምክንያቱ እንታይ እስከ ሓደ እንታይ ኢሉ ፅሒፉሎም እንድሕር ናይ ብሓቂ ናይ ሻዕብያ ወታደራት ማሪኽኩም እንተለኹም ከምቲ ፋኖ መዓልታዊ ዝማርኾም ዘሎ ወታደራት ናትኩም ብካሜራ ኣስልቺና ምርኣዮም ገዲፍናዮ ዘለና ኣብ ካሜራ ድጎም ምሸትን ስራሕ ሲኢንኩም ዘለኹም ስኻትኩም ንዖም ከተውፅኡ ንዖም ከተቀናብሩ ወላ እውን ብኤአይ ሰራሕኩም መስሊ ከማን ከተቕርቡ ትኽእሉን ክሳዕ ክንደይ ሓሰውቱ ምዃንኩም ተገጢምኩም እዮም ዝምልሱሎም ዘሎ ስለዚ ኮድሬል ኣይማረኽኩም ሰብ ኣይማረኽኩም ጭሩ ይማረኽኩም ሻዕብያ ዝማረኽኩሞ ዝመሰለኩም ኣብ ርእስኹም ብዘይ ክፍሊት ናይ ገዛ ክራይ ስለ ዝቕመጥ ነቲ ኣብ ርእስኹም ዘሎ ሻዕብያ ዝማረኽኩሞ ስለ ዝመሰለኩም እዮም ዝብሉ ዘለዉ ሓፈሻ ፕሮፓጋንዳ ናይ ኣቢ ኦን ደ ሪል ታይም ብዓይኒ ፖለቲካ ብዓይኒ ካልእ ኩሉ እዩ ዝመውት ዘሎ ስለምንታይ ከቲ ናይ ፋኖ ምስ ህወሓትን ምስ ሻዕብያ እንደው ክንብል ኢና ናብ ኤርትራ ወይ ናብ ትግራይ ገፁ ዝገብሮ መጥቃዕቲ ፅኢልና ይንሪዮ እና ዝበለ ካብ ምንታይ ዝተበገሰ እንተኢልኩም እቲ ምስጢር ስለተፈለጠ ይስምዑ ኣብዚ ልንገነባት ልንሰራት አይደል ኦሮሚያን ነፃ ልናወጣት ኦሮሚያን ነፃ ልናወጣ ከሆነ ደግሞ አማራ ጎረቤታችን ነው ሲዳማ ጎረቤታችን ነው ሶማሌ ጎረቤታችን ነው እንደ ጎረቤት አብረን እንሰራለን እንጂ እንደ ኢትዮጵያ አንድ ሰራዊት አንገነባም አንድ የፖለቲካ ማህበረሰብም አንገነባም ኦሮሚያን ነፃ ኦሮሚያን ልናወጣ ስለዚህ ህወሓት ያደረገውን አናደርግም ህወሓቶች እስከ ዛሬም ስማቸውን አልቀየሩ ልባርክ እስከ ዛሬም ስማቸውን አልቀየሩ ህዝባዊ ወያኔ ሓርነት ትግራይ እኮ የትግራይ ህዝብ ነፃነት ግንባር እኮ ነው ተረዳ እሱን ተውና ኢትዮጵያን ወደ ማደራጀት ገቡ እነሱ ቃላማቸው ነው እንታይ ዝብል ዘሎ እዚኣ እታ ሕፅር ዝበለት ናይ ኦሮሞማ ሜንታሊቲ ወይ ካ ፖለቲካ ነዚኣ ትመስል እዮም ዝብልዋ ዘለው ናይ ኦሮሞ ፖለቲካ ብሰለስተ ደቂቃ ይብልዎ ኣለው ንሕና ካብ ህወሓት ተማሂርና ኢና ይብላ ኣለዉ ህወሓት ቲፒኤልኤፍ ወይ ካ ህዝባዊ ግንባር ሓርነት ትግራይ ዝብል ዝነበረ ንሓርነት ናይ ትግራይ ክቃለስ ኢሉ ዝመፀ ሽሙ ከይቀየረ ዕላሙ ቀይሩ ንኢትዮጵያ ንምድሓን ነዚኦም ኦሮሞ ዝበሃሉ ድማ ካብቲ ቀደም ዝነበሩ ትሕቲ ሰብ ዝቁፀርዎ ዝነበሩ ከም ሰብ ተቆፂሮም ኢቭን ናብ ስልጣን ንክመፁ ዝገበረ ንሱ ነይሩ እዚ ድማ ናይ ትግራይ ልሂቃን ዝዛረብዎ እዩ ኣብ ምዕራብ ወለጋ ዘሎ ምብራቅ ወለጋ ዘሎን ኦሮሞ ዘይፋለጥ ዝነበረ ሓደ ክልል ሓደ ህዝቢ ኢሉ ዘስመሮ ኣንፃር ኢትዮጵያ ኣንፃር ተጋሩ ድማ ደው ከም ዝብል ዝገበሮ ናይ ህወሓት ፍሹል ፖለቲካ ምዃኑ ተደጋጋሚ ኤሊት ናይ ትግራይ ዝገልፅዎ እዩ እዚ ኩነታት እዚ ድማ እንታይ ይብላ ኣሎ ንሕና ከም ተጋሩ ዕላማና ስዒትና ኢትዮጵያ ዝበሃል ኢትዮጵያ ሰራዊት ዝበሃል ኢትዮጵያ ሃገር ዝበሃል ክንሃንፅ ኣይኮነን ዕላማና ኦሮሞ ሃገር ኢና ክንሃንፅ ንደሊ ስለዚ ዕላማና ንፁር እዩ ጎረቤትና ኣምሓራ ሲዳማ ሶማል ተኮይኑ ምሶም እያ ግን ንኢትዮጵያ ንክንሃንፅ ኢልና ነጥፎ ግዜ የብልናን ይብሉ ኣለዉ ዳትስ ዋይ ድማ ትፋኖ ነቲ ፀወታ ብግምጣሉ ዝፃወቶ ዘሎ ንኣቢ ድማ ሾክ ፈጢሩሉ ዘሎ
بتنصلو أي تقعنيهم كبل علواي وتهدروا مرحب جل عطوفانو قليصهم أنصار منقستي بالتقنا يواقع كم زلوز قلص وجل عطوفانو زكايدو زل قالسي نايم حرات رح يكونني بلقت جنرال حدا كبل علوت أمرا رح وجل عطوفانو زقنا برغادير جنرال تفرمامو أزار عرابك على محتتي بلهم أبتين حنت ميديا زهابوك على مطيق تليفون دحر حزي وجل عطوفانو إيرترا ويتقراي ببلتقنا أنت تقعو سقيلو أي عزبني يخبل تزاري بلهم أبل على سميناويان دحر حزيز فتسمت قاعت بلتقنا أنت هاليو نحنا سقيلنا أينر أنينا سميناويان أنت تقعو أبل على أكلنا كم استفدت سمينا نرو يخبل جنرال تزاري بلهم ካጠቃም ዝም አንለው ግን እውነታውን ለመነጋገር ከዚህ በኋላ እኛ ያያለን የኤርትራንና የትግራይን ህዝቦች ብልጽግና ሊያጠቃ አይችልም ካጠቃም ዝም አንለው زيادة زربا كم تري وزلهم نزياد ما تم ኢትዮጵያውያን ካድሬታትና ያቢ ምርድ እንዲያ ዝብልዋ ዘሎ ስሙ ባለፈውም ነግሬያለሁ በዋናነት እነ ምሬ ወዳጆ የተንቀሳቀሱት በህዋትና በሻቢያ እስከ ቆስለው ሆስፒታል የሚታከሙበት ድረስ የሆስፒታሉ መረጃ አለኝ መቀሌ ውስጥ የትኛው ሆስፒታል የታከሙ እንደሆነ አንዳንዶቹ ከቆሰሉ በኋላ የሚሄዱበትን ሆስፒታል ጭምር ማለት የወታደራዊ ትዕዛዝ የሚሰጣቸው ወዲም በተይ የሚባለው ዓላማው ትልቁ ግብ ለሻቢያ የጅቡቲን መንገድ መዝጋት ነው በአፋር በኩል ሄደው የጅቡቲን መንገድ እንዲዘጉ ነው ትልቁ ግብ ይሄ ደግሞ ለቲፒኤልኤፍም ተሰጥቷል ምሬ ወዳጆ የሚያስፈጽመው ይሄንን ያስፈጽመ ያለው انت اخذ قبري خامو አይዘገንንም ለዛ ማህበረሰብ ራሱ እንደ ያ ማህበረሰብ በዚህ ልክ መሸማቀቅ አለበት وري ገነድ ባሪት ዳግ قبر እሺ ነኤርትራ ብሶ ምንክን ወራይና አሰብ ትራይደ ኮነ አበስመራ ከና አቲና ዶጎሎ መንዶዶ አጽሚምና ዝነበረ ለምን ታይብላሎ ታኩናት አባፍንጩ ከም ዝመጸት ይርዶሎ ሻዕቢያ كي تبقسو قلو رحاز جميرو ومالو حبونو غينلو أول دمانش تأتم به اللهم سلزنا بري اتاكوناتات كي تبقسو كم زموتو غينا مالو أول انتاي سلو زبالوم يمكن زرع دزالو بلو نجمر حدا بناي بعل صار كانن جيتاتشون كابحو واحد مستجمع السراوي زركبهم تقاوم تيرتران غيركا اخاخيبكا بتግራይ زالامبسا بسودان بوم حجر كلته كلاي ገጽ ኤርትራ عسب بدرون قطقيتكا قازا تغيرا شعو ابو خيت عاقتكا ناس مرا قصيلكا منغست تغير سلسته بالماما نيرتران تግራይን مهرام اربعه كينات አሉ እንዳበልካ قلولاو بمفتر ابسم فلال كم زنبرو مغبر ازي نماس مسلكم ازب تاريخ معبلو قات علم تسميعو بزي فلت معالت نغيرو نواغا ازبل قلعه ابزور حزي موداتا مسكرم علت عسرا بقز بانا صباح سولس بانا صباح سولس مالتي قلعه بشاشا وقخ جمر يمس مبالو حوحت دما ابز غبرو وعصو اخيبا ابربعه نطبتات زتيم نيرم اتن نطبتات زتوكرو رينا نملس حاده كينات بتግራይን ተጀሚሩ ከመይ ንግበር ከመይ ተዳሊና ለና ክልተ ኩናት በኤርትራን ተጀሚሩኸ ተራናን ታይ ሰለስተ ንክልቴና ኤርትራን ትግራይን በሐንሳብ ናይ ምህራብ መደብውን አሎ አብዝኸ በከመይ ሓቢርና ንሰርሕ رابعين ناي موداتان نخلتينا خمس زغبرو زلو ببوليتيكان بروباغاندان طراي ناي مدخام استراتيجي خطل نزغه بخمي تدالينا لنا زبلي اغنا حوات بوغن ايرتراخه انتاي بحالالو بمتغلال ملسز ملكوتا اكال نسمع ترف ايرتران لوعلاو بحران تግራይ اتا بحوحات تمرح زلا تግራይ انت تتنكيفا هلو كنتات اثيوبيا بغصبت قيري صيلنا قمتاتنا نقمت حاده لك عبسالستي درونات شعبي بسمايات اديس اباخ عندرا من خلكلن كلته مريت ميكانايزد شعبيا ناب سيول كم زي قير انت يحسنت الله
سلسته اب ኢትዮጵያ ናይ መን ድሮናት ናይ መን ተምዘግዛግ ሚሳይላት 4 ኪሎ ድኹዕ ገብሮ እዝዶን ቆርዕሸል ይጉምቶዶ 4 ኣብ ሰማያት ድሮን ኢማራት ጥራይ ላይሰንስ ዘሎ ዝመስሎ ድሮናት ራሻ ኣብ ሰማያት ኬቭ እንታይ ገረን እሞ ሰማይ አዲስ አበባ ድሮናት ሻዕቢያ ዝኽልክል ሴማፎሮ ኢማራት አሎ ደኾኒ ቆልዓ በሻሻ ከሐልም ካብ ካለ ንሕና ገስኪ ሕልሙ ንፍትሐሉ 4 ካብ ሩስያ ኔቶን ዝበዝሕ ድሮን ኣብ ዓለም የለን ኣብ መዓልቲ 140 ቢልዮን ዶላር ወፃእ ዝግበሮ ኩናት ይዝካየድ ዘሎ ኣብ ቃዛ 1000 ኩንታል ቦምባን መዓልትን እንዳወደቀ ብድሮን ብሰማይ ዝውዳእ ኩናት ስለዘየለገን ኩናት ኣይተወደአን እዚ ሕልም ፕሮስፔሪቲ እሞ እዚ ሕልም ዝኸም ፍቱሕ ተሓሲቡ ምናልባት ብጋህድ ዝመለቀ ጥይት ናብ ምድሪ ኤርትራ እንተተተኪሳ ግና ከም ዝኸውን ኣይክእልንዶ እስኪ ክግምቱ ነኽእሎም ሓደ ምድላዋተይ ወዲ ኣለኹ ንዕርገት መቸም ኣወል ቤላ ገይሩ እንዲያ ስምዒዎም ዘሎ እቲ መልእኽቲ ድማ ዳርጋ እንታይ ምዃኑ ንጹር እዩ ብዙሕ ዘረባ ካብ መንግስቲ ዝተበገሰ ይኮነን ዋላ እንተበላ ኣወል he is giving them a good picture ጽቡቕ ስእሊ ሂብዎም ኣሎ ሚስ ካልኩሌሽን ንኸይግበር whatever happens ዝብልዎ ዘሎ ብናይ ሻዕብያ ካልኩሌሽንስ ሰለስተ ዕፅፍ ናይዚ ተዳልዮም ከም ዘሎ ኢና ክንትርጉማ ንኽእል ኦኬ ንቐፅል ካለ ኣብ ትግራይ ዘሎ ድሮናት ጸሚምና ኢሎም ነበርቲ ከተማ መቐለም ትግራይ ሆራይዘን ኣበ ጉዳይ ዘሎ ሓድሽ ምዕባለታት መሰረት ብምጓር ንገለ ነበርቲ ከተማ መቐለ ዝኾኑ ወገናት ሰማያት ከተማ መቐለ ዘይከም ልሙድ ተረቢሾም ኣለው ኢሎም ነው መበገስኤን ኣበይ ምዃኑ ዘይፍለጣ ድሮናት ውግእ ኣብ ቀረባ ርሕቀት ሰማይ እታ ከተማ እናዞራ ከም ዝተዓዘቡ ነጊሮም ነው እቶም ንድሕነቶም ክብሉ ሽሞም ዘይገለጹ ወሃብቲ ርእይቶም እተን ድሮናት ዝለቅኦ ድምጺ ብጣዕሚ ረባሽ ምዃኑ እውን ገሊጾምሎም ብፍላይ ድማ ኣብ ዝሓለፈ ሰንበት 18 መስከረም 2018 ዓመተ ምህረት ንብዙሓት ሰዓታት ዳርጋ ሙሉ መዓልቲ ዓበይቲን ወተሃደራዊ ዕላማ ዝውዕላ ናይ ነዊሕ ርሕቀት ድሮናት ምዃኖም ካብ ዝረኣይዎ ኤግዛክትሊ እዚ ድማ ኣብይ ኣሕመድ ነዞም ሰባት እዚኣቶም ንምድሓል ዝገብሮ ዘሎ እዩ ካብዚ ዝተበገሰ ይመስለኒ እቲ ህወሓት እጅውን የጸጥታ ሰዎች እንዲሁም የካቢኔ አባላት በወቅታዊ ጉዳይ ላይ መሰብሰባቸው ተነገረም። ጀነራል ታደሰ ወረደ የሰላም ስምምነቱ አደጋ ላይ ነው ብለዋል። ህወሓት በበኩሉ በትግራይ ህዝብ ላይ ስልታዊ ዘር ማጥፋት እየተፈጸመ ነው ሲል አሳውቋል። የጊዜያዊ አስተዳደሩ ፕሬዝዳንት ጀነራል ታደሰ ወረደም በትግራይ በኩል ለሚቀርቡ ጥያቄዎች የፌደራል መንግስቱ አስቸኳይ ምላሽ ሊሰጥ ይገባል ሲሉ ከሰሞኑ በአንድ መድረክ ላይ ሲናገሩ ተሰምተዋል። በኢትዮጵያ መንግስትና በትግራይ መካከል ያለው ብቸኛው ግንኙነት የፕሪቶሪያው ሰላም ስምምነት አሁን አደጋ ላይ ነው ሲሉም ተሰምቷል። ከም ንሪኦ ዘለና ህወሓት ነቲ ኩነታት እቲ ኣበና ኣባ ብፍላይ ኣብዚ ሕጂ እዋን ተበፂሑ ዘሎ ኩነታት ኣብይ ኣሕመድ እንታይ ይሓስብ ከም ዘሎ እንታይ ክገብር ከም ዝኽእል ብዙሕ ገምጋማት ኣለዎም ኣብ ልዕሊኡ ድማ ኢትዮጵያ ኣብይ ኣሕመድን ብልፅግናን ሰራዊትን ኣብ ከመይ ደረጃ ወዲቑ ስለ ዘሎ they are calculating every day calculate ይገብርሎ እንታይ ዓይነት ምርጫታት ኣለዎም what are their options እንታይ ክገብሩ ይኽእሉ እቲ ሕጂ ዘሎ ህሞት ከ ስኢል ካሜራ ኣይደይ ዋፅ ወላ ስጉምቲ ምውሳድ ስለዚ ኣብይ ኣሕመድ ዝወርዶ ዘሎ ፀገም ኩሎም ቶም ዕጡቃት ኣብ ውሽጢ ኢትዮጵያ ዘለው ነዚ ኩነታት እዚ 24/7 24 ሰዓት 7 መዓልቲ ኣብ ሰሙን እዮም ዝከታተልዎ ዘለው and everybody is calculating everybody is checking እንታይ ስጉምቲ ክወስድ ይኽእል እዚ ድማ ንኣቢ መርድእ ጥራይካ ክትብሎ ትኽእል ካብ ቆፅልካ ንትቀይሕ ባዕራይ ዝበሃል ፍስፍና ኣሎ ከምኡ ዝበሃል ቀወታ ናይ ብልፅግና ኣይሰርሕን እያ እታ ናይ ኣወልት ማለት ዝሃባ ናይ ተፈራማሙን ናይ ኣወልን ሓሳብ እንድሕር ብዶቶ ተሓሒዝካያን ኮይንካ እቲ ንስኻ ዝኣቀድካዮ ብልፅግና ሓሲብካዮ ዘለኻ ነባዱላ ዝፀሓፍዎ ብድሕሪት ኮይኖም ንግርማ ብሩፅ ዝህንድስዎ ኣብ ኣዳማ ከፍ ኢሎም ፖለቲካ ኣይሰርሕን እያ ተመልሳ እንታይ ማለት እያ ንህዝቢ ኣምሓራ ከጥፎ እየ ንህዝቢ ትግራይ ከጥፎ እየ ካብ ቀፂለ ንህዝቢ ኤርትራ ከጥፎ እየ ዝብል ሰይጣናዊ ኣተሓሳስባ ኣይሰርሕን ኣብ ትግራይ ብህዝባዊ ወያነ ሓርነት ትግራይ ውዕል ፕሪቶሪያ ዝወረዶ ንህዝቢ ትግራይ ዘይምጥን ንህዝቢ ትግራይ ዘይኸውን ህዝቢ ትግራይ ተመኒዎ ዘይፈልጥ ግዝያዊ ምምሕዳር ዝበሃል ዝመርሓ ትግራይ ኩናት ክውልዕላ እየ እንተኢልካ ኣብ ጎኒ ትግራይ የለና ኣብ ጎኒ ህዝቢ ትግራይ የለና መዋሉ ኣወል ኣነ ቀዲሜ ንኤርትራ ዝወራ እንተኮይነ ኣብይ ኣሕመድ ኣነ እውን ኣብ ኤርትራ ኣለኹ ኢለ بقلت كويس هذا يعني كم بقول ديو كم بود أنا بقول كي يدك الله كم بقول كي يدك الله بحيل نزخنا خجوط 200 يلو سيلاني أنا مس
እቲ ኣተላልፋ ናይ ትግራይ ናይ ኤርትራን ካብ ግዜ ናብ ግዜ መመሊሱና ነፀረ ይመጻሎ እቲ መታለልን መደናገርን ድምፂ ዝነበረ ኣብ ትግራይ ድማ እናፀረ ይኸይዱ ስለ ዝተጋሩ ሓደ ዓይነት ድምፂ ሒዞም ኣብ ጎኒ ኤርትራ ምዃኖም ኤርትራ ድማ በቲ ዝለዓለ ድምፂ ናይ ኤርትራ ኣብ ጎኖም ከም ዘላ ነጊሮም ኣለዉ ንኣብይ ኣሕመድ ድማ ፋኖ ድማ ባዕሉ ነጊሩ ኣሎ ምስመን ምዃኑ ስለዚ ኣብይ ኣሕመድ has no choice ኣብቲ ከባቢቲ ከጥሕኖ ዝኽእል ሰብ ከም ዘየለና ንርኢ ዘለና ዓሰብቲ ትትኮስተሎስ ኣረጋይስ ኣብ ጎኒ ሰራዊት በቃ ስቕ ይሉ በቃ ብግልጽ ነገርካ ስቕ ኢልና ሰይንሪኦ ንሕና እውን የለካ ኣሎ ስለዚ ወራር ኤርትራ ወራር ትግራይ እዩ ወራር ናይ ትግራይ ከዓኒ ወራር ኤርትራ ሓቂ ዘየንዘራር ብግልጽ የነግረካ ኣለኹ ትግራይ ተወሪራ ማለት ከመይ እዩ ማለት ወራር ኤርትራ ወራር ትግራይ ክኸውን ዝኽእል ምክንያቱ ነዞም ስሜን እዚ ትዘረባ ብኣረጋይ ትሰምዕዎ ዘለኹም በዚ ኻ ንስማዕ ምስ ወያነ ሕግብግብ ዘሎ ጽባሕ እንድሕሪ ወያነ ምስ ኤርትራ ኮይና ንፌደራል ዝኾነ ነገር ጌራ ኤርትራ ካብታ ዶብ ክሰግር ኣይትኽእልኒ ወያነ እንተተጀፍጂፋ ብማዕዶ ኮይኑ ጥራይ ኤርትራ ክሪያ ዝኽእል ዋላ ሓንቲ ከኣቱ ይክእልኒ አንለስ ዓለም ለኻዊ ሕጊ ኣፍሪሱ ኣብ ንዶብ ወያነ ኣሚን ዶብ ኢትዮጵያ ሰጊሩ which is ብዘይ ኣፍልጦ ናይ መንግስቲ ማለት እዩ ባዕሉኮ ኣብቲሩኮ ዓለም ለኻዊ ኮ ጥሒሱ ዘሎ ዓሰብ ናተይ ዝብለሎ ፌደራል ይኮነን ኣታሰለ እዞም ሰባት እሲ ይብለካ ኣለኹ ምስ ኣእምሮኦም የለዉ ብግልፂ ክነግረካ ዘለኹ ከምዚ ዓይነት ዘረባ ከመይ ጌርካ ኢኻ ትዛረብ ወኮ ቲሩኮ ዝበሃል ዓሰብ ናተይ ክብለካ ኣለኩ ነጊረካ ንሱ ኮ ዝደግመልካ ዘለኹ ኦፊሻሊ ዓሰብ ጥራይ ዲኸ ያለ ቀይ ባህር መኖር አንችልም እዚ ክብል ኣይሰምዑዎን እዮም ዘለዉ ደምና ይቀይሕ ባህርና ንብለዶ ይሰምዑ የለውን እዮም ትንፋስና እዩ ኣዕፅምትና ይቀይሕ ባህርና ክንብሎ ይሰምዑ ብሓፈሻ ንሪኦ ዘለና ኩነታት ዳርጋ ኮር ተገልበጥ ይኮይኑ ዘሎ ኣይናይቲ ትግራዋይ እቶም ወገን ትግራይ ዘለዉ ዝብልዎ ዘረባ ሞር ሪዝነብል ኮይኑ ትሪኦ ኣብይ ኣሕመድ ዘይገሃሶ ዓይነት መትከላት ናይ ሉላውነት የለን ኣብዚ ሕጂ ዘለና ደረጃ عقم سلسانة نمبر بحسب ببروباغندا بزربا بخلو لولاونت نيرترا بتدقاقا متحسي نزي كم زنا قبر خلو إيرترا نتقبر سقوم تتات ممكن نتقابل نايت عناي مثلا سي أديها تعبي مغنياتو كاب كل التقرايسي إيرترا تعبي كم إيرترا وكون كان نفس خان دعري خايو مالت حجي بوليتيكانا سبات كسعبونا سبات دحرينا هم صحابة حسابنا كرعمون ديو تدلي ندحركم وخون استني إرترا زمسل قال نجر من البر حراسكي دحر بزو حساب صمدو أنا كنجرك صمدو كدقف مع سيدك فيها مسيلك for the first time أبدا سامي شكر تزارب كوازربانا بوليتيكا شرموت عيو إلو بروباغانديس نايقدف أول سعيد هو لك إيو جن بوليتيكا هجدفن شعبي عندما ما إنه هجدفن هو حاتن دنجل كوينو كنبري تبرو تقومكم عايشوا يخمينو أبتاس عزيزي صمدوكم تمس تردي إني بحفشة كم نريد لنا أتكونتات كميلي جماعة كم زلون خنفلت رأي زمت علىكم زلوه we are witnessing an incredible change in politics بوليتيكا كميلي كاير كمزلو سبات كمي درجة حساسبة صمدو أبزو وانزي بجكاتي استقيمن بوليتيكا كمناتو أجندان سرحان جيرز وصدونا يرترا قداي دما زير دو ويكردو زي مرت سبنبر صمدو انت أقدا سنة اللو زرباز اللو يكون نبزي سالات صمدو يزوكينات كسام حجي زي جمرت رادي كونسي كي تبقسون أبنا بسعرات زخيزرلو وتصيت ناي صمدو دما نوح وان أبتي ناي ديفنس ناي سليانا يرترا نوح وان كم استراتيجي كسرحولو بتحت مجارجة لنوح وان أبايتا دي سرح زنبري أبانا كما تقولو نام ميديا كما تقولو ولا تبني ميديا حساب لبعلو it's a very very deep strategic move مستقارو نعمتات زنبرنا تسلي بتصمدو كنقيروينا يلكاخد بقاس كلا قليل سقوم تخمزي يكوني مجنزابي ريلي بزغوني this is a very interesting هجي ناب كالي كفارنا يزو كونتات سكسقري لنكني كاب عدز وزي كونتات كن فتنينا ناي بحق دس بلانو كونتات دماكري يكون كفتني where do I start بزيها كجمر مجمريا جيجن فتسو ناتي عبد الرحمن كوين اللغو فغالي مخناتهم كلهم إيرتراويان زتاقال الشيب سلازدين دي بالا والبساتنا نملي لا يلنا زدانا نعمل
ንመጀመርያ ግዜ ቱሪዝምን ዲዛይነርን ከምዚ ኢሉ ተሓዋዊሱ ውዒሉ ዘሎ Tourists will come like crazy. ሰላም ወሰናይ ውሽጥን ወፃን ብምዃን መደባትና ተከታተሉ ክብራን ተከታተልቲ ኤሪሊንክ ሎም ድማ ኣብ ከባቢ ምሕዳር ዞባ ማእከል ተረኺብና ብማሕበር ዲዛይነራት ምስ ቱሪዝም ብምትሕባር ዘዳለዎ ፍሉይ መደብ ሒዝናልኩም መፂና ኣለና ናብኡ ከብለኩም ሰናፅና መጀመርያ እዚ መደብ እዚ ኣብ ኤሪሊንክ ከይድኩም ስምዕዎ ኩላይ ከገብረልኩም ንእሽተይ ክፋል የደርየኩም ዘለኹ it's incredibly ናይ ካብ ልበይ ደስ በለኒ መደብ ይክብሎ ይደልና እዚ ካብ ልበይ beautiful ብፅባቂዩ በቀራርቡ ብትሕስቱ ኤሪሊንክ ኩሉ ግዜ ምስዕገብኩም ንሪኹም ኣብዛ ሓለፈ እውን ብዙሕ ናይ ሙዚቃ ውድድራት ትገብሩ ነርኩም እቲ ናይ ሙዚቃ ገለ ብዙሕ ግዜ ሙዚቃ ፑሽ ስለንገብር ኣብ ኩሉ ምናልባት ሃገር ሙዚቃ ጥራይ ከይትኸውን ነቶም ካልኦት ዕድል ክንብ ንደሊ ግን ኣብ ናይ ፋሽን ኣብ ናይ ቢዝነስ ኣብ ናይ ሓደሽቲ ናይ ተፈጠራውነት ናይ ኢኖቬሽን ገለ ትገብርዎ እዚ ቦታ እዚ ኣብዚ ዝያዳ ክንደፍኣልኩም ኢና ክንሕግዘኩም ካብ ልቢ ደስ እናበለና ምክንያቱ ህዝብና ክርዮ ዝደልው ንሱ ስለዝኾነ ስለዚ ኤሪሊንክ ብዙሕ ፅቡቅ መደብ ይገብሩ እዮም ከየትኩም ሓግዝዎም ሰብስክራይብ ግበሩሎም ኩሉ ዝግብኦም ደገፍ ቁፅሪ ሓደ ደገፍ ዘድልዮም ንሶም እዮም ከምኡውን ኤርትራ ሚድያ ኔትወርክ ክልቲኦም ካብ ኤርትራ ቪድዮታት ወይ ትሕሶ ጥራይ የምፅኡልና ኣሎ ብኡ ጥራይ ይኹንኩን ዝርያ ሃይ ኳሊቲ ቪድዮ እዮም ዘውፅኡ ዘለዉ ሃይ ኳሊቲ ፅባቐ ናይቲ ቪድዮ ኣዝዩ ኣገዳሲ እዩ ስለዚ ኤሪሊንክ ዝገብሮ ዘሎ ስራሕ መግለፂ የብለን ሕጂ ንመለስ ኣብዚ ናይ ብሓቂ ደስ ዘብል ኩነታት ርኢና ኣለና እዚ ትሪእዎ ዘለኹም ኢስ ፋሽን ሪል ፋሽን ንባህልኻን ክብርታትካን ከመይ ጌርካ ተምፅኦ ናይ ብሓቂ ኣብ ሰንትራል ቦታ ድማ ምዃኑ እቲ ምክንያት ድማ ምክንያት ናይ ቱሪዝም እዩ ነይሩ ቱሪዝም ናይ ኤርትራ ከመይ ጌርካ ንቅድሚት ትደፎ look at this I mean this is crazy man أنا بحكي ده سيلني. غتيلة ذي بحلا والبساتنا نملي لا يلنا زدنا يا مدبيو كم سريع زلونغا أزيو معروف دزبل لأنه كله خامس تي ناي مينستر توريزم تدالو سلزونا زغران زيا كان زبها كنا ناسي أبزون عاد سباق فترة كم زخيل يتحسب مالتي لأنه كله نقول تجلس سخيل باندير اللواء ما تصبح خيران أبزون ناسي تصبح خيران يكاس كده عنكم ديدن عبد الله كانني جديد نشعتي بيراتنا ባህላዊ ክዳንስ ክኽደን ከም ዝኽእል ክገልጾ ኢለ ስመይ ሞዴል ኒያ ታማኒ ልበሃል ብጣዕሚ ፈትያ ክሊቲያ ካብ ዝኽሉ ፍሬ ፀናሕኩ ብጀዲድን ብናይ ዓብደልካን ተሰርሐ ናይተን ዲዛይነርስ I'm really proud of them ናይ ብሓቂ ንኹለን ኣብቲ ቦታ ንሪእዎ ናይ እዚኣ ድማ ረእይዎ ተፈጠራዊ እዚ አይድያ ካብ ባህልና ክኸውን ኣለዎ ምስ ሕብረተሰብና ምስ ባህልና ዝኸይ ክኸውን ኣለዎ ካብ ዝብል ዝተበገሰ ሓሳብ የምፅያ እዛ ክዳን እዚኣ ከምዚ ንሪኣ ዘለና ንመመረቕታ ናትገልፅ ኣብ ሕብረተሰብና ናትካ ስለ ዘኽብረካ ናትካ ስለ ዘኽብረካ ብኸምኡ ኢኻ ነዚ ሓሳብ ዝበግስ እየ ማለት እዩ ከም ዲዛይነር መጠን ዘመሓላልፎ ባህልና ክንዕቅብ ኣታ ክንደይ ከይነፍዑ ታወደይ በስመ ኣብ ክፅብቕ እዚ ናይ ግራጁዌሽን ጋውንሲ ቢዩቲፉል ማለት ቃላት ከይትኩም ኣብኒዮ ክትሪእዎ እየ ዘሕልፈልኩም ዘለኹ ለኽርየኩም ኣይደልን እየ ብጣዕሚ የመስግን እዚ ዕላማናትና ባህላዊ ዘመናዊ እዩ እዚ ሕብሪ ኣስተዮ ኬሚካል ማርክ ዳይን ገይረዮ ነዚ ሕብሪ ከስተዮ ዘደረኸኒ ድማ ገልገለ መስቀለ ማለት እዩ ባህላዊ ብጫ እዩ ዝበዝሕ ዕምባባታት ምስኡ ንክኸይድ ኢለ እዛ ብጫ ዳልያ ማለት እዩ ኣነ ዮሃና ክብል ይደሊ ንኩሉ ህዝቢ ኤርትራ ብዓቕመይ ከዓ ንእሽተይ ብጀካ እዚ ዲዛይን ናይ ኒትሬሽን ዲኤምኬ ዳዶ ቢስኮቲ ሕምባሻ ገለ ነቲ ባህላዊ መግብታትና زينتن ريل innovators ናይ ዓድና ኢኖቬሽን ኣብ ዓድና ኣሎ ዶ ኢሎም ተሓቲቶምኩም these ladies are the innovators እዚኣተን ዓበይቲ ካምፓኒታት ክምስርታ ዝኽእላየን ኦልሬዲ እቲ ፕራይቬት ሴክተር ክሰርሕ ተጀሚሩ እቲ ባንኪንግ ሴክተር ለቃሕ የድልዮ ሓደ ትካል ፋብሪካ ንክሃንፅ ሰብ ለቃሕ የድልዮ እቲ ፋይናንሻል ሴክተር ናትና ተጀሚሩ እዚአን እተን ሪል ቢዝነስስ ዝፈጥራ ደቂ ኣንስትዮ ኣብ ኤርትራ ቢዝነስስ ሓደሽቲ ኣሎ ዶ ገለመለ እንትሕልልኩም ኤግዛክትሊ እዚኦም እዮም እዚኦም ትሪኦም ዘሎ መንእሰያት ካፒታል ጥራይ ዘድልዮም ካፒታልን ሰፖርት ድማ የድልዮም ነቲ ኢንዳስትሪ ንክሃንፁ እዚ ንብረት እዚ ድማ ንደገ ከይዱ ክሽየጥ ዝኽእል እዩ very attractive ንብረት ኢና ንርኢ ዘለና ናይ ብሓቂ ባህታ ዝፈጥረልካ ተስፋ ዝበካ ከምዚ ነገራት ክኾን ከለካ ብኤርትራ ትደስ ዝብለንን ዓይዚ እዩ መንእሰይ ናይ ኤርትራ ፈጠራዊ ምዃኑ የስ ኣብ ግንባራት ኮይኑ ዝገብሮ ዘሎ ኩሉ ክብሪ ኣለና ግን ሓደ ግዜ ድማ እቲ ኖርማል ላይፍ ናይቲ መንእሰይ ድማ ክንሪኦ ንደሊ እቲ መንእሰይ ድማ ኖርማል ላይፍ ኖርማል ዕድላት ናይ ሂወት ክህልዎ ድማ ባህገይ ስለ ዝኾነ
بحكي زي بروجرام زي بس مينستر توريزم اللي خلد ما بزعبة توريزم كل ملا سلزغنا نيتروشن دلهم ناي دبان مقردنيشن جرا أتصبق قبله مش محبر حرشاوي أنا قاعد لكن سير أواي نتفع شمي دانا يتأكلي بحال ديلسي أنا يتبي توريزم اللي زينة عشان دايو شمي بيمر بركات بحال مجموعة عصاولو عمل واي حفتنا روحو كيكنا وي كان افتنا يقر غزيات نمصول زلناينا روحو كيكنا وي بزح واغا خيوصانا بزلنا كمز عينت معرك كابا كم أبيت سمعكاي ودانيو كيتكم كسمعوا إلي ولا تسب ولا تسبغت بوتا كل رأيوه أبزي أجن حنت دس بلد إنك أبوت بلد ما سمعوها ناتي عبد الرحمن بحال ፍጹም አብርሃም ተባሂሉ ጽዋዕ ነይረ እጂ ግን ፍጹም ናቲ ዓብድራሓም ኮይነ ኣለኹ ፍቓደይ ምክንያቱም ኩሎም ኤርትራውያን ዝጠቓለሽ ስለ ዝደሊ ፍጹም ከም ዝትፈልጥዮ ናይ ወዲ ከበሳ ሽመ ናቲ ናይ ኩናማ ሽመ ዓብድራሓም ድማ ናይ ኩሎም By this, I became a unified Eritrean, complete Eritrean. Tourism ዝኸውን ነገራት አይተዳለናን ባህላ ያለ ኤርትራው ሀገራውነት ጌርናይ ናሪኺ we have made a nation ዘይስረቐሉ the most peaceful ሰላማዊ ዓለም እዩ ድሕሪ ህሞት ኾንኩም ለምሳሌ ዱርቴ ሩዋንዳ I'm going to talk seriously ፍቅሪ ስለ ዘለና ምስ መንግስቲ ምስትዝ ክእለትና እውን ስለ ዝፈልጥ ስለዚህ let's fix our roads let's fix our buildings, our homes, and then tourists will come like crazy. All this has mara. تقرأ لكم أرتقى. مثال backpacker, زبال tourism allo. You know, there are a lot of tourists. busy أترى حتسكيمهم زمزم. ساتهم cheaper زخونة accommodation اللي بارات. مدة كسمالتي. عده هندي مثال بارغانج زبال بوتا قال ماله $15, $10 allo. نتوريستس هو اب تايلاند اب كاوسان رود كومولو كامبوديا تراخيو بار فيتنام I can call names $10-15 እዚ ኢንጂነር ዝዛረበ ዘሎ ገለገለ ሰብ ከም ኣብዘይ ግዝዩ ይዝብሎ ገለ ሰብ ኣይትስኒኻ ኢንጂነር ፍጹም ዝዛረበ ዘሎ መጀመርያ እንኳ ብሰላማ ተወና ብኤርትራ ክንብል ደሊ ግን እድለኛ እዩ ድማ እድለኛ ኤርትራ ክትከድ ከለካ ከምዚ ዓይነት ኣጋጣሚ ክትረክብሲ it's a blessing ምክንያቱ ብሓንቲ ዑፍ መዓት ነገር ከተሳለጥ ትኽእል መዓት ክትርኢ ትኽእል ብዙሕ ነገር ከተስተማቕር ትኽእል ናተይ ትምኒት እውን ከምኡ ኣብ ዝኸደሉ ግዜ ሓደ ዓቢ ከም ፌስቲቫል ዝኣመሰለ ድዩ ብፍላይ ኣብዚ ናይ ቢዝነስ ገለ ዘተኩር ነገራት ክኾን ከሎ ናይ ብሓቂ ብዙሕ ክትመሃረሉ ትኽእል ኣብ ሓደ ግዜ ማለት እዩ ድሓን ንሱ ንግደፎ እንታይ እዩ ዝብል ዘሎ ንእሽተይ ነገር ለውጥ እንተገይርናሲ ብዙሕ ቱሪስትስ ክመፀና ከም ዝኽእልን ኣታዊታት ድማ ክንረክብ ንኽእል እጂ ኤርትራ small changes ናእሽቱ ነገራት ምግባር really it's time ግዜና እዩ ዝዋን እዚ ክንሕልፈ የብልናን ነፍሲ ወከፍ መዓልቲ ነፍሲ ወከፍ ሰዓት ክንጥቀመላ ኣለና ናእሽቱ ኢንቨስትመንት ምግባር የድሊ ዋላ ነቲ ሰብ ነቲ ዘሎ ነገራት ያላቲ ገዛውቲ ኣፀባብቕዎ ያላቲ ጎደና ሜይን ስትሪት ዘሎ ኣፀባብቕዎ ገለ ነገር ግበሩሉ ምንታን ዋላ እቲ ዝኸይድ ዘሎ ኤርትራ ምዕብልቲ ይኽብለና ሕራይ እስከ ድሓን ኢንተርነት ግዜ ክወስድ እዩ ቴክኖሎጂ እዩ ማለት ካብ ሎሚ ንፅባሕ ክትገብሮ ይትኽእል ኣይኮንካ ግን ነቲ ከተማ ምፅብባቕ ናይ ሕጂ ክግበር ዝኽእል እዩ ካልእ እቲ ሆቴላት ዝብሎ ዘሎ ኣብ ኣስመራ እኹል ሆቴላት ከምዘየለ ይንገር እዩ ብፍላይ ኣብቲ ሃይ ታይም ዝበሃል ከምዚ ሳመር ግዜ ድዩ ፌስቲቫል ግዜ ድዩ መዓልቲ ነፅነት ግዜ ድዩ ብዙሓት ትፅሕፉለ ኢኹም ናይ ገዛውቲ ፀገም ከም ዘሎን እቲ ጌስት ሃውስ ድማ ኣመና ክቡር ከም ዝኾነ ዝኸፍልዎ ዘለዎ ገንዘብ ኣብ ካልእ ከምኡ ከፊለ ይፈልጥን የገለ ትብሉ ኣለኹም ህዝቢ ኤርትራ ግን ሃገሩ ስለ ዝፈቱ ነዚ ኩሉ እናኾነ ስኢሉ እዩ ዝርዮ ዘሎ ግን some things need to change ናእሽቱ ነገራት ለውጥ ክግበረሉ ዝኽእል ወላ ቴንዳታት ዘይግበር ከምኡ እየ ዝብል ኣነ ወላ ናይ ቴንዳ ሆቴል እንተዝህልወካ እውን ሕማቕ ኣይኮነን ወላ ወፃኢ በራኺ ዝኾነ ነገር ንሰብ ብሕሱር መንገዲ ክንቀሳቀሰሉ ዝኽእል መንገዲ ምግባር ነቲ ዘለና ዕድል ናይ ኢንቨስትመንት ናይ ቱሪዝም ክንጥቀመሉ ኣለና ስለዚ ነዚ ድማ እቲ ዲፓርትመንት ናይ ቱሪዝም ኤክስፓንድድ ክኸውን ክኽእል ኣሎ ክሰፍዕ ክኽእል ኣሎ ሶሻል ሚድያ ኣካውንት ክህልዎ ኣሎ ኩሉ እቲ ዝግበር ዘሎ ኦን ዴይሊ ቤሲስ ፖስት ክገብር ክኽእል ኣሎ tourism is very important in ኤርትራ ምክንያቱ ዓቢ ኢንቨስትመንት የድልያኒ በቲ ዘለዋ ጥራይ ክትቅፅል ስለ ትኽእል ቀሲ ኢላ ክትፅግን ትኽእል እያ ቀሲ ኢላ ክትሰርሕ ትኽእል እያ ግን ቱሪዝም ምንጪ ኣታዊ እዩ ምንጪ ናይ ወፃኢ ሸርፊ የምፃልካ ዶላር የምፃልካ እዞም ዩቱበራት ዝኣቱ ዘለዉ ክንደይ ገንዘብ እዮም ዝገድፉ ዘለዉ ናይ ደገ እዚ ኩሉ ኤርትራዊ መንእሰይ ዝኣቱ ዘሎ ስለዚ
ኤርትራ ነቲ ቱሪዝም ዝመፃ ዘሎ ኣፕሪሺየት ትገብሮ ከም ዘላ ነቲ ዝግበር ዘሎ ነቲ ብሕጂ ክመፅእ ዝኽእል ኣፀባቢቕካ ከምዚ ኢንጂነር ዝብሎ ዘሎ ንኣሽቱ ነገራት ለውጢ ጌርካ እቲ ሰብ ዝበፅሕ ሲ ዓጊቡ ድምለስ ንኽምለስ ዝህንጠየሉ መድረክ ንኽፍጠር ወላ ኩሉ ኤርትራ ክትበፅሖ ይትኽእልኒ ኢኻ ግን ንኣብነት ስትራቴጂካዊ ውሳነ ክኾን ክእል ኢና ኣስመራ ጥራይ ተፀጊና እቲ ቀሲልና ድማ እቲ ኣብ ኣስመራ ዘሎ ቱሪዝም ካብኡ ድመፅእ በታእታዊ ጌርና ድማ ንካልኦት ከተማታት ድማ ነርክበለን ባፅዕ ድዩ ከረን ድዩ ካልእ ድዩ ገለ ክንገብር ንኽእል ክትብል ትኽእል ኢኻ ብሓፈሻ ግን ሚኒስትር ቱሪዝም ናይ ኤርትራ ክንቀሳቀስ ክኽእል ኣለዎ ብዙሕ ስራሕ ክስራሕ ከም ዝኽእል ኢና ንርኢ ዘለና ብሓፈሻ እዛ ቪድዮ ከትኩም ረእይዋ ካልእ ትኽፋል እውን ኣለዋ ኢትስ ቢዩቲፉል ኢትስ ናይስ ቃላት የብለይና ኣነ ንዑ ክገልፆ ዝኽእል በቲ ኮይኑ በቲ እታ ቪድዮ ካብቲ ኩነታት ቁሩብ ነዊሓትንላ እዚኣ ከምሳኹ ስኻ ቅለዋ ኤርትራ ኩሉ ነገራት ኣለዋ ኤርትራ ደይብለ ጉዳይ የለላን ኤርትራ ሃገርና ይስተያ እዚ ሽሻይ ዘለዋ ትጥቀም ነራ والله العظيم ሓደ ድኻር ኣይበተረኽበና በኤርትራ ፍጹም ተኣምር ሓንቲ ጤል ብጥሜት ኣይመሞተትን ኤርትራ ኩለዋ ኣነ ካብ ከረን ንሽዕብ ገለን ክኸይድን ከለና እቲ ናይ ወርቂ እቲ ናይ ከምዚ ብልቂ ድብል ካብቲ ጎቦታት ባዕሉ ይወፅእ ብላዕሊ ኣክሱም ላይ ካብዛ ዓዲ ካብዚ ኣስትራልያ ዘለኽዎ ኣብኡ ኸይዶም ንወርቂ ንከውፅኡ ይኸዱ ነይሮም ከምዚ ናይ ማይኒን ክሳይ ትሰርሑ ብዙሓት ኣብ ኤርትራ ኢና ወርክ ኤሪትሪያ ብለኒ ኣብ ኤርትራ ኢና ንሰርሕ ወርቂ ብዙሕ ኣለዋ ብሉና ነይሮም ባዕሎም ማለት እዩ ካብ ኤርፖርት ክሳይ ክመፅኡ ከለዉ ንሪኦም ዘለና ኤርትራ ኩሉ ነገር ኣለዋ የስ ኤርትራ ኩሉ ኣለዋ ሓቂ እዩ ግዜ ኣለዎ ግን ኩሉ ነገር ኩሉ ስለ ዘለካ ኩሉ ኣብ ሓደ ግዜ ትጥቀመሉ ማለት ኣይኮነን ክበፅሕ ዝኽእል እዩ ሃብታም ሃገር እያ ብዙሕ ፀጋታት ዘለዋ እያ ዓቕሊ ተተገይሩ ኣብቲ ከባቢ ፅቡቕ ነገር በፂሕና ኣለና ኣምላኽ ድማ ይተሓወሶ ናይ ሎሚ ኣርእስቲ ኣብዚ ኩድየ ላይክ ግበሩ ሼር ግበሩ ርእቶኹምን ሓሳብኩምን ኣካፍሉ ናይ ሎሚ ትሕዝቶ ኣብዚ ክንገትፈልኩም ኢና ኣብ ካልእ ግዜ ብካልእ ትሕዝቶ ክሳብ ንራኸብ ደሓን ኩኑ ንብለኩም ምዝ ክገትፈኩም ዘይፈለጣት ዘሎ ተባራበርና ዓነ ቃሕብር ለምለም ዓደይ ዘይረኣየተሎ ከነትያ ሃብታም ተፈጥሮ ተሰዊኦም ንሓንቲ ኤሪትራ ተገኒዞም ብሓንቲ ባንዴራ ስሌራዮም ስለኺ ስሌኻ ከይበሉ ዓደይ ዓደራ ታዛ ዓደይ ዘይፈለጣ